ወዮ መምህር ድማ ፍሽኽ እንዳበለ ብምግራም እንዳጠመቶ ዘኪረዮ ዝገርም እዩ ድሕር ምባል ግን ንዓኹም የዒንትኹም ተዓመቱ ክብለኩም ከለኹ ኣነ ድማ የዒንተይ ስለ ዝተዓመትኩ መን ምዃኑ እታ ሰዓት ዝወሰዳ ይኹን ኣብ ናይ መን ጅባረ ኸበያ ኣይፈልጥን እየ ነይረ ምስ በሎ መርዓዊ ድማ ብኣተሓሳስባ ብስልትን መምህሩ እንዳተደነቐ መሊሱ ሓቆፎ ሰላም ተኸታተልቲ ሓየት ሸው ከመይ ትኾኑ ኣነ ሰላም የእግዚአብሔር ይመስገን ከምቲ ኣነ ሰላም ዘለኹዎ ሰላም ክትኮኑ ናይ ወትረት ምኒተ እዩ እምበኣርከ ስለማዓንቲ ሓንቲ ሓፃር ሂወት ታሪክ ከምቲ ልሙድ መሃሪት ዛንታ ናይ ሓደ መምህር ምስ መምህሩ ሒዘልኩም መፅእ ኣለኹ እስካብ መወዳእታ ቪድዮ ምሳይ ክፀንሑ ብክብሪ የድም ኣብ ናይ ደስታ ዕለቱ መርዓዊ ካብ ወንበሩ ብምትሳእ ንሓደ ካብቶም ዕዱማት ብፍሉይ ኣኽብሮት ሰላም ክብሎ ወረደ እዚ ሎሚ በፂሐ ዘለኹ ደረጃ ንኽበፅሕ ዓብይ ኣስተዋፅኦ ጌርካ ኣለኢኻ ካብ ብልቤ ዘመስግን በሎ ዕዱም ብምግራም ኣበይ ዲና ንፋለጥ ኢሉ ሓተተ ቅድሚ ነዊሕ ዓመታት ናትካ ተምሃራይ እየ ነይረ ሓደ ግዜ ሓደ ኮፍ መባህልተይ ፅብቕቲ ሰዓት ጠፊኣቶ ኣነ እየ ድማ ሰሪቐዮ ክላስ ሙሉእ ናብ ቅድሚት ኣውፂኻና ዓይንና ክንዕመት ኣዚዝካና መወዳእታ ድማ በብሓደ ጅባና ክትፍትሽ ጀሚርካ ብድሕሪኡ ነቲ ተምሃራይ ፀዊዕኻ ሰዓቱ ኣረኪብካዮ ኣነ ድማ መዓሲ ኣብ ቅድሚ ተምሃሮ ተፀዊዐ ክቐውም ኢለ ይፅበ ነይረ ግን ዋላ ሓደ ከም ዘይተፈጥረ ናብ ንቡር ትምህርትና ተመሊስና መዓሲዮም ተምሃሮ ሰራቂ ምዃነይ ፈሊጦም ዘባጨውለይ እናበልኩ በይነይ ይጭነቕ ይሓስብ ነይረ ኮይኑ ግን ዋላ ሓደ ተምሃራይ ይኹን መምህር ብዛዕባይ ዝገበርክዎ ዝፈለጠ ኣይነበረን ኣነ ናይ ብሓቂ ሓጎስ ተሰሚዕኒ ካብ ጌጋይ ተማሂረ ድማ ዝረኸብክዎ ዕድል ተጠቒመ ንቡር ሂወተይ ክመርሕ ጀሚረ ነታ መዓልቲ ንሳ ዝገበርካለይ ፍጹም እየ ዘይርስዓ እናበለ ፍሽኽ በለ ሽዑ ሰራቂ ምዃነይ ኣብ ቅድሚ ክላስ ተትዛረብ በቲ ካብ መሓዝተይ ዝወርደኒ ፀርፊ ዳህላ ትምህርተይ መቐፀልኩን ሂወተይ ድማ መተባላሸወ ካብ ብልቤ ዘመስግን መምህረይ ካልኣይ ዕድል ሂብካኒ ኣይጨከንካለይን በሎ መምህር ድማ ፍሽኽ እንዳበለ ብምግራም እንዳጠመተ ዘኪረዮ ዝገርም እዩ ድሕሪ ምባል ግን ንዓኹም ዓዒንትኹም ተዓመቱ ክብለኩም ከለኹ ኣነ ድማ የዒንተይ ስለ ዝተዓመትኩ መን ምዃኑ እታ ሰዓት ዝወሰዳ ይኹን ኣብ ናይ መን ጅባረ ኸበያ ኣይፈልጥን እየ ነይረ ምስ በሎ መርዓዊ ድማ ብኣተሓሳስባ ብስልትን መምህር እንዳተደነቐ መሊሱ ሓቆፎ ንሰባት ካልኣይ ዕድል ምሃብ ይልመድና ሓጢኣት ሰባት ድማ ክንፈልጥ ኣይንተሃወኽ ሓጢኣት ንኣቱ ከም ዘለና ንዘክር ናይ ሎማዓንቲ ትሕዝቶና ነዚ ይመስል ነይሩ መሃሪት ዛንታ ዘልክዋ ናባኹም ኣቕሪበ ኣለኹ ናይ ሓደ ተምሃራይ ምስ መምህር ከምዚኦም ዝኣመሰሉ መሃርትን መዘናጋዕትን ሓፀርቲ ቪድዮታት ናባኹም ዘቕርበሉ ነዋሕትን ሓፀርትን ቪድዮታት ናባኹም ዘቕርበሉ ዩቱብ ቻነል እዩ እንተዳ ፈቲኹሞ እንተዳ ተማሂርኩምሉ ላይክ ሸር ሳብስክራይብ ብምግባር ቤተሰብ ቻነል ኩኑ ከምኡውን ሃናፃይ ዝኾነ ርእይተኹም ኣቦታ ኮመንት ግደፍለይ ትትብን ምትብዓኹም ካብ ልቢ ዘመስግን ይቐኒለይ